ሰላም ሰላም ዝኸበርኩም ኣሕዋት፣ ከመይ ትቐንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ ቪድዮና እምበኣረይ ንዒድ ዝኾነና ብሽኮቲ ኢና ክንሰርሕ። እዚ ቁሬባት ማለት እዩ። ብፍልይ ዝበለ መንገዲ ጌርና ፍሉይ ጣዕሚ ዘሎ ኢና ክንሰርሖ። ከምቲ ልሙድ ኣይኮነን ማለት እዩ። ናይ ዒድ ብሽኮቲ እውን ቅድሚ እዚኣ ቪድዮ ክልተ ኣውሪደ ኣለኹ። ተመሊስክን ክትርእየን ትኽእላ ኢኽን። ሕጂ እምበኣረይ ናብቲ ኣሰራርሓ ክንኣቱ ኢና ማለት እዩ። መጀመርታ እምበኣር ድድልየኒ ሓደ ኩባያን ርብዕን ማለት እዩ። እዚ ፉል ቋሓም ማለት እዩ። ዝተቐለወ ማለት እዩ። ቀሊና ክንቆርፎ ኣለና እቲ ቅራፍ ናቱ ማለት እዩ። እዚ ሕጂ ጨው ዘይብሉ ተኾነ ተመራፂ ማለት እዩ። ምኽንያቱ ንብሽኮቲ ስለ እንጥቀመሉ ከምዚ ሽኮራዊ ነገር ስለ ዝኾነ እቲ ጨው ከዓኒ ክብርትዖ እዩ ማለት እዩ። ሕጂ እዚ ኣነ ኣብ ገዛ ባዕለይ ቀልየ ቀሪፈዮ ማለት እዩ። ሕጂ ሓደ ኩባያን ርብዕን ተጠቂመ ኣለኹ ማለት እዩ። እዚአን ሕጂ ክጥሕነን እየ ማለት እዩ። ሕጂ ክንጥሕኖ ከለና ከዓኒ ቀስ ኣቢልና ኢና ክንጥሕኖ ዘለና። ምኽንያቱ እንተ ደኣ ክጠሓን ከሎ ናብ ከምዚ ፒናት ባተር እንዳደኸመ ክኸይድ ከሎ ዘይቲ ናቱ እንዳውፅአ ስለ ዝኸይድ እንዳተጠንቀቕና ማለት እዩ። ነቲኣ መጥሓኒትና እንዳኸፈት ማለት ጠጠው እንዳበልና እንዳጠሓና ማለት እዩ። ምኽንያቱ እንተ ደኣ ብዙሕ ሓይሊ ሃሪምዎ ናይቲ መጥሓኒና ናብ ከምዚ ክሪም ነገር ስለ ዝቕየር እቲ ናቱ ዘይቲ ይወፅእ። ሕጂ ንሕና ከዓኒ ብሽኮቲ ክንሰርሐሉ ስለ ዝኾንና ዝኾነ ዓይነት ዘይቲ ኣየድልየናን እዩ ማለት እዩ። ሕጂ ብዚ ከምዚ ትርእዮ ዘለኽን ማለት እዩ። ሕጂ ብዚ ድኽም ዝበለ ኮይኑ ኣሎ ማለት እዩ። ከምዚ ዝረኣኽንኦ ኩሉ ዳርጋ ተተሓሒዙ ዘይቲ ገለ ከውፅእ ኣይጀመረን ማለት እዩ። እዚአን ከዓኒ ተንተረፍ ማለት እዩ። ንዐን ከዓ ከምኣ እንዳገበርኩ ነታ መጥሓኒተይ ቁሩብ እንዳዓረፍኩ ጠጠው እንዳበልኩ ማለት እዩ። ነቲ ፉልቃ እንዳንቀሳቀስኩ ማለት እዩ። ብዙሕ ንኸይሃርሞ ከምቲ ዝበልኩኽን ማለት እዩ። እዚኣ ሕጂ ኣዳልያ ኣለኹ። ቁሩብ ፀኒሐ ክጥቀመላ እየ ማለት እዩ። እቲ ምጥሓኑ ከምዚ ትርእዮ ዘለኽን ከምዚ ክኸውን ኣለዎ። እንተ ደኣ ፍሪ ፍሪ ዝበለ ረኺብና ከዓኒ ክነውፅኦ ንኽእል ኢና። ሕጂ እዚኣ ከምዚኣ ኣዳልያ ኣለኹ ማለት እየ። ሕጂ ናብቲ ዝቕፅል ማለት እዩ። እዚ ሕጂ ኣቐዲምና ኣዳሊናዮ ተፀናሕና ነቲ ስራሕና የቃልለልና ማለት እዩ። እቲ ተኣኪቡ ዝፀንሐና ከዓኒ ካብኡ ከለና ብትን ብትን ክነብሎ ንኽእል ኢና። ምኽንያቱ ብዙሕ ዘይቲ ገለ ስለ ዘይብሉ ማለት እዩ። ሕጂ እምበኣር ንዓኣ ብጎኒ ክገብራ እየ። ሕጂ እዚ ኣብ መልወሲ ዝኾነኒ ማለት እዩ። ሓደ ኩባያን ፈረቓን ባተር ክጥቀም እየ። እዚኣ ሓንቲ ባተር ፍርቂ ኩባያ ማለት እያ። 113 ግራም እያ። ከምዛ ትሪኣ ዘለኽን 113 ግራም ትኸውን ማለት እዩ። ብግራም ብዙሕ ስለ ዝሓተትክናኒ እየ። ወይ ድማ 4 ኣውንስ ማለት እዩ። ፍርቂ ኩባያ ናታ ማለት እያ። ኣብዚ ከምዚ ትሪኦ ዘለኽን ሰለስተ ተጠቂመ ኣለኹ። ሰለስተ ማለት ከዓኒ ሓደ ኩባያን ፈረቓን ማለት እዩ። ሕጂ እዚ ካብ ፍሪጅ ኣውፂእና ክንፀንሕ ኣለና። ልምልም ዝበለ ክኸውን ኣለዎ። ክንሰርሕ ከለና ክሕግዘና ማለት እዩ። ከምዚ ትሪኦ ዘለኽን ልምልም ዝበለ ክኸውን ኣለዎ። ሕጂ እዚ ወላ ሓንቲ ማሽን ገለ ኣየድልየናን እዩ። ብኢድና ኢና ክንሰርሖ። ብዙሕ ምውቃዕ ገለምታት ደድልዮ ኣይኮነን። እዚኣ ቅልል ዝበለት እያ። ቀፂልና ርብዒ ጎደል ከዓኒ ኩባያ ማለት እዩ ሽኮር ክንገብር ኢና። እዚ ሕጂ ግድን ጥሑን ሽኮር ፓውደር ገለ ኣይኮነን፣ ኖርማል ሽኮር ጥራሕ እቲ ናቱ ምጥሓን ቁሩብ ድኽም ዝበለ ተኾነ ተመራፂ ማለት እዩ። ብዙሕ ኣይህልከካን ክትሰርሕ ከለኻ ቀልጢፉ እዩ ሓቅቕ ማለት እዩ። ከምዚኣ ገይረ እታ ሽኮር ምስቲ ጠስሚ ምስ ሓዋወስኮ ከዓ ሕጂ ርብዒ ጎደል ኩባያ ከዓኒ ዘይቲ ክገብረሉ እየ። ቀፂለ ከዓኒ ቫኒላ ማለት እዩ። እዚኣ ሕጂ ወላ ሓንቲ እንቃቑሖ ገለ ምንታት ኣየድልያን እዩ። ኣብኣ ከለና ኢና ክንሰርሓ። ከምዚኣ ገይረ ሕጂ በዛ ስፓቹላ ሒዝያ ዘለኹ ነቲ ዘይትን ነቲ ባተርን ብሓንሳብ ከም ዝተሓዋወስ ክገብሮ እየ። ነቲ ዘይቲ ክሳብ ዝጠፍአለይ ማለት እዩ። ሕጂ እቲ ጠስሚ ከዓኒ ዝሒሉ ስለ ዘየለ ማለት በረድ ስለ ዘይኮነ ለምሊሙ ስለ ዘሎ ኢዚ እዩ ክተሓዋወሰልካ። ሕጂ እምበኣር እታ ኣቐዲመ ጥሒንያ ዝነበርኩ ኩባያን ርብዕን ናይ ፉል ጥሑን ከዓኒ ሕጂ ኣብዚ ክሕውሳ እየ ማለት እዩ ምስኡ። ሕጂ ብዚ ወላ ብኢድክን እውን ክትገብርኦ ትኽእላ ኢኽን። ኣነ ብዚ ስፓቹላ ተጠቂመ ኣለኹ፣ ብኡ ገይረዮ ኣለኹ ማለት እየ። ቀፂለ ሕጂ 5 ኩባያ ሕሩጭ ክጥቀም እየ፣ ሕሩጭ ፊኖ ማለት እዩ። መጀመርታ ክልተ ከምኡ እንዳገበርኩ ክኸይድ እየ። ንእሽተይ ከዓኒ ጨው ማለት እዩ። እዚኣ ከዓ ሓንቲ ማንካ ከዓኒ ቤኪንግ ፓውደር ማለት እዩ ክገብረሉ እየ። እዚአን ሕጂ ክሓዋውሰን ክጅምር እየ። እዚ ሕጂ ቀላል እያ፣ ወላ ሓንቲ ግዜ ኣይትወስድን እያ። ቅልጥፍ ኢልና ከነዳልዋ ንኽእል ኢና። ምኽንያቱ ምውቃዕ ምልዋስ ድዩ ወላ ምውቃዕ ከምቲ ካልእ ዓይነት ብሽኮትታት ኣይኮነን። ወላ እቲ ሓደ ቁሬባት ንሰርሖ እቲ ፃዕዳ ማለት እዩ፣ እሱ ነቲ ባተር ኣፀቢቕና ክንወቅዖ ኣለና። ከምኡ ክብል ኣለዎ ክሳብ ዝፈኩስ ገለ ማለት እዩ። እሳ ቅድሚ ሕጂ ሰሪሐያ ኣለኹ፣ ኣብ ታሕቲ ክገድፈልክን እየ። ሕጂ እምበኣረይ ከም ዝትሪኦ ዘለኽን ከዓኒ እቲ ሕሩጭ እንዳእተኹ እየ ከይደ። ሕጂ እዚኣ እቲ ሓምሸይቲ ማለት እያ። ኣብዚ ሕጂ እንዳረኣኹ እየ ክገብር። ንቕፅ ክብል የብሉን። ከም ዝትሪኦ ዘለኽን ከዓኒ ብጫፍ ኣፃብዕትና ጥራሕ ኢና ንለውሶ ማለት እዩ። ከምዚ ናይ ኩሉ ብሽኮቲ ንገብሮ ማለት እዩ። መታን እቲ ግሉተን ናይቲ ሕሩጭ ንኸይለዓል ማለት እዩ። ክንለውሶ የብልናን። ጥራሕ እቲ ናይ ዓድና ብሽኮቲ ኢና ኖርማል ንለውሶ ማለት እዩ። ከምዚ ትሪኣን ዘለኽን ከዓኒ ቀቁርብ ቀቁርብ እንዳእተኹ ብታሕቲ ሕሩጭ ከይህሉ እንዳገላበጥኩ ኩላ እተን ሕሩጭ ክሳብ ዝጠፍኣ ገይረየን ማለት እዩ። ሕጂ ብዚ ኣብ ኢደይ ከምዚ ገይረ ከኽብቦ እየ ክሪኦ ማለት እዩ። ከምዚ ከዓኒ ረኣዮ እክብክብ ኢላ ኣላ። ከምዚኣ በቃ ተዳልዮ ኣሎ ማለት እዩ። ሕጂ እዚኣ ክንሰርሓ ኢና ማለት ኢና፣ ፎርማ ክነውፅኣሉ። ሕጂ እምበኣረይ ባዴላ ኣብ ፎርኖ ደኣቱ ክቕርብ እየ። ቀፂለ ንዕኡ ፓርችመንት ፔፐር ክገብረሉ እየ። እዚኣ ከዓ ማንካ ማለት እያ፣ ብኡ ክጥቀሚ። እዚኣ ከዓ እቲ ሓደ ሕሩጭ ሽኮር ማለት እዩ፣ ፓውደር ሽኮር፣ እቲ ሓደ ከዓኒ ኣልመንድ ተጠቂመ ኣለኹ። ሕጂ እዚኣ ማንካ ትሪኣ ዘለኽን መዐቀኒ እየ ክጥቀመላ። እዚ ሕጂ ወላ ሓንቲ ፎርማ መውፅኢ ዲዛይን ገለ ኣየድልየናን እዩ። ኣብኡ ከለና ብኢድና ስለ ንገብሮ ማለት እዩ። ከም ትሪኦ ዘለኽን ከዓኒ ሕጂ ዓቐን ብኣ ወሲደ፣ ቁሩብ ዓብያ ስለ ዝነበረት ቁሩብ ኣንእስ ኣቢለሉ እንዳረኣኽን ማለት እዩ። እዚ ሕጂ ከከም ምርጫኻ ማለት እዩ። እቲ ምዕባዩ ማእከላይ ተኾነ ተመራፂ ማለት እዩ። ከምዚ ትሪኦ ዘለኽን ከዓ ብኢደይ እንዳኽበብኩ ናብቲ ሕሩጭ ሽኮር ኣብኡ ክገብሮ እየ። ሕጂ ኣብቲ ሽኮር ከዓኒ ከምዚ ጌርና ብኩሉ ሽፍን ከነብሎ ኢና። ዳሕራይ ብኢድና ጌርና ንግፍ ንግፍ ከነብሎ ኢና፣ ብዙሕ ሽኮር ስለ ዘይንደሊ ማለት እዩ። ሕጂ ብዚ ነቲ ንስርሓሉ ባዴላ ፓርችመንት ፔፐር ተተጠቀምና፣ እዚ ናይ ፎርኖ ደኣቱ ወረቐት ማለት እዩ፣ ተመራፂ። ምኽንያቱ ሽኮር ስለ ዘለዎ ክሕዘልና ይኽእል ወይ እቲ ሽኮር ቅልጥፍ ኢሉ ክሓርር ስለ ዝኽእል ማለት እዩ። ሕጂ እምበኣረይ ከምዚኣ ገይረ እቲ ሽኮር ንግፍ ንግፍ ምስ ኣበልኩ ከም ዝትሪኣን ዘለኽን ዳሕራይ ቀፂለ ካብቲ ኣልመንድ ካብኡ ክገብረሉ እየ። ከምዚ ሕጂ እቲ ቁሬባት ግድን ጭድድድ ዝበለ እዩ ክኸውን ዘለዎ። ወላ ሓንቲ ብዚ እንተ ደኣ ከምዚ ናይ ምጭዳድ ምልክት ኣርኢክን ተባላሽዩ ማለት ኣይኮነን፣ ከምኡ ክኸውን ኣለዎ። ሕጂ እምበኣረይ ከምኡ እንዳገበርኩ ከዓኒ እንዳኽበብኩ ናብቲ ሽኮር ክገብሮ እየ። ከምዚ ትሪኣን ዘለኻ ማለት እዩ። ካብኡ እንዳሸፈና ከዓኒ ከምዚ ትሪኦ ዘለኽን ንግፍ ንግፍ እንዳበልኩ ብዙሕ ሽኮር ከይወሰድኩ ማለት እዩ። ኣብ ማእኸል ከዓኒ ካፍታ ኣልመንድ ክገብረሉ እየ ወይ ከዓኒ ናይ ፉል ጣዕሚ ስለ ዝኾነ እውን ፉል ኖርማል ክትገብራሉ ትኽእላ ኢኽን ወይ ከዓኒ ፔስታሾ እውን ክትገብራሉ ትኽእላ ኢኽን። እዚኣ ግን ኣልመንድ ምስኡ ጣዕሚ ይህቦ እዩ፣ ምስኡ ዝኸይድ ማለት እዩ። ከምዚኣ እንዳገበርኩ ከዓኒ ነተን ኣልመንድ ፅቕጥ ፅቕጥ እንዳበልኩ ክገብረን እየ። ከም ዝትሪኦ ዘለኽን ቀላል እያ፣ ወላ ሓንቲ ግዜ ኣይትወስድን እያ። ግድን ፎርማ መውፅኢ ዘይብለይ ገለ ኣይትብልን ኢኻ። ከምዚ ከዓኒ ከምዛ ትሪኣ ዘለኽን ኩለን ኣዳልየን ማለት እዩ። እዚኣ ሕጂ ከእትዋ እየ። ሕጂ እዚ ኣባሳስልኡ ኣብ ላዕሊ ልዕል ዝበለ ሓዊ ኢና ንገብሮ ኣብቲ ኦቨንና። ኣብ ላዕሊ ክንገብሮ ኢና መጀመርታ ክሳብ ጭድድድ ድብል ማለት እዩ። ዳሕራይ ናብ ታሕተዋይ ነውርዶ ማለት እዩ። ብዙሕ ግዜ ኣይወስደሉን እዩ። ኩሉ ሙሉ 15 ደቂቕ ማለት እዩ ኣብ ላዕሊ ጌርና ዳሕራይ ጭድድ ምስ በለ ከዓኒ ንታሕቲ ነውርዶ። ከምዚ ከዓኒ ሰሪሕና ወዲእና ኣለና። ከም ትሪኦ ዘለኽን እቲ ጭድድድ ዝበሎ ከምዚ እዩ ዝኸውን። እዚ ሕጂ እዘን ሞሮካውያን ገለ እየን ዝሰርሐኦ ብብዝሒ ናተን ዓይነት ቁሬባት ማለት እዩ። እዚ ንሕና ከምቲ ሓደ ኢና ንሰርሕ ዝበዝሕ ግዜ። እዚ ግን ፍልይ ዝበለ ጣዕሚ ዘለዎ ገለ ማለት እዩ። ኣዝያ ቀላል እያ። ፈቲኽንኣ ክትኮና ተስፋ ገብር። እንተ ደኣ ደስ ኢልክን ከዓ ናብ ካልኦት ሼር በልኦ ኢኽን። ክሳብ ብኻልእ ቪድዮ ድምለሰክን ንኩላኻትክን ኣብ ዘለኽንኦ ሰሰናዩ።